ኢየሱስ ጎይታ እዩ። እንኳዕ ብሰላም ናብ ቤት ኣምላኽ መጻኹም። መዛምራን ጎይታ ይባርኩም። ኪቦርድ ጎይታ ይባርኩም። ዲያቆን፣ ኩላትኩም ኣገልገልቲ ጎይታ ይባርኩም። ኩላትኩም ኣብ ዘለኹም ኣገልገልቲ ምእመንን ካብ ጎይታ ይባርኩም። ኢየሱስ ጎይታ እዩ። ሎማዓንቲ ፍሉይ መዓልቲ፣ ኣሜን ኣሜን ዶ? ነቲ ጎንኻ ዘሎ እንኳዕ ደሓን መጻኻ በሎ እሞ ንዓኻ በሎ። ሎማዓንቲ ፍሉይ መዓልቲ በሎ። እግዚኣብሔር ኣምላኽ ዝሓሰቦ ሓሳብ ኣብ ህይወትካ ሎሚ ክፍጸም እዩ በሎ። ሎሚ በሎ። ንስኻ ታረኛ ኢኻ በሎ። እግዚኣብሔር ክሰርሕ ከሎ ብታራ ይሰርሕ። ስለዚ ሎማዓንቲ መዓልትኻ እዩ። ተሓጒስካ ትወጽእ ኢኻ በሎ። ኣሜን። እግዚኣብሔር ኣብ ማእኸልና ኣሎ። ኣሜን። ሓደ ራእይ ይርኢ ነይረ። ሓደ ራእይ ይርኢ ነይረ። እቲ ራእይ ደጊሙ ጎይታ ከዓ ርእይኒ። እቲ ዝረኣኽዎ ራእይስ ደጊሙ ጎይታ ርእይኒ። እንታይ ነይሩ እቲ ራእይ? ሓደ ሰብሲ ኮፍ ኢሉ ነይሩ። ኮፍ ኣባህሉ ጽቡቕ ዘይኮነ፣ ኮፍ ኣባህሉ ጽቡቕ ዘይኮነ፣ ጨኒቑ ኣዝዩ እናማረረ ከሎ ይርአ ነይረ። ጎይታ ሓደ ቃል ተዛሪብኒ። ከይድካ ቃል ኣውፅኣሉ ኢሉኒ። ቃል ጥራሕ ኣውፅኣሉ ኢሉኒ። ቃል ጥራሕ። ከይደ እግዚኣብሔር በፂሒካ ኢለዮ። ካልእ ኣይበልክዎን። ልክዕ እግዚኣብሔር በፂሒካ ምስ በልክዎ ከም ገለ በቃ ሓይል ተሰሚዕዎ፣ ብሓይል ተሲኡ፣ በቃ ከምዚ ሓደ ነገር ኣብ ውሽጢ መፀ፣ ብዓወት ክኸይድ ከሎ ርእየዮ። እንታይ እንትልኮ እግዚኣብሔር ሎማዓንቲ ቃል ተውፂእኻ ኢልኒ። ቃል ተውፂእኻ ኢልኒ። ኩሉ ሰብ ከዓ ብዓወት ክወፅእ ኢልኒ። ኣሜን ዶ? ስለዚ ሎማዓንቲ ዝወፅእ ቃል ኩሉ ትንቢታዊ ቃል እዩ። ከምዚ ኣይፀበ፣ ከምዚ ኢኻ፣ በዚ ገዛኻ፣ ከምዚ ገለ ነው። ሓንቲ ቃል ትወፅእ ሎማዓንቲ ኣብ ህይወትካ ክኸውን እዩ። ኣሜን። ምኽንያቱ ሓደ ናይ ኣምላኽ ሰብ ተረዲእዎ፣ ሓለቓ ሚእቲ ናብ ጎይታ መፂኡ፣ ንጎይታ ገዛይ ክትኣቱ ኣነ ብቑዕ ኣይኮንኩን፣ ሓንቲ ቃል ተልካ ግን እንታይ ይኸውን? ዓው ኢልካ ንዛረብ። ትፈልጣ ዲኻ እታ ጥቕሲ? እንታይ ኢልዎ? ወደይ፣ ወደይ ይፈወስ እንዶ በል። ቅንዕ ኢልካ እስከ ወደይ ይፈወስ እስከ በል። ሎሚ እስከ በል። ቃል ብናይ ኣምላኽ ሰብ ክመጽእ እዩ። ህይወተይ ክፍወስ እዩ። ናብራይ ክፍወስ እዩ። ፋይናንሰይ ክፍወስ እዩ። ቅብኣተይ ክፍወስ እዩ። ክርስትናይ ክፍወስ እዩ። ደቀይ ክፍወስ እዮም። ሰብኣየይ ክፍወስ እዩ። ሰበይተይ ክትፍወስ እያ። ናብራይ ክፍወስ እዩ። ኩሉ ነገር ፈውሲ ክኸውን እዩ። ትኣምን ዲኻ? ኣምላኽ ዝበለኒ ነግረካ ኣለኹ። ኣሜን። ሎማዓንቲ እንዳተዛረብኩ ገለ ሰብ ቃል ክህቦ እየ። እቲ ቃል ትንሳኤ ይኾነካ እዩ። ንኹልኻ ዝኾን ቃል ከዓ ክህበካ እየ። ንኹላትካ ከዓ ፈውሲ ክኾነካ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ሎማዓንቲ ሓደ ስራሕ ክሰርሕ እዩ። ኣሜን። ሓደ ስራሕ ክሰርሕ እዩ። ኣንታ ኣሜን ዶ? ገለ ሰብሲ ይብለኒ በቃ ኣነ ጽልኤ የብለይን፣ ምስ ኩላትካ ፍቱ እየ። ምስ ኩላትካ ፍቕሪ ኣለኒ ሕራይ። ኣሜን ዶ? እዚ ቤት ኣምላኽ እዩ። ኣሜን። ከምዚኣ ማለት ደሓር ኣራኽበና ማለት እዩ። ኣሜን። እግዚኣብሔር ናይ ነፍሲ ወከፍ ጉዳይ ከልዕል እዩ። ኣሜን። ተቐበሎ ኣለኹ። ኣሜን። Just I am said ቃል ኣምላኽ ሎማዓንቲ ክመጽእ ንዓኻ። ስለዚ ኣሜን ኢልካ ተቐበሎ። ኣሜን። ሕጂ እንታይ ከምዚ ከምዚ ዘካንስ ፈሪሐስ ናብ ዝጥወ ንዓኻ ክዛረበካ ኣለኹ። ኣሜን። የሱስ ጎይታ እዩ። ኣሜን። ይቕበሎ ኣለኹ። ኣንታ ተምልኾ ኣምላኽ ጅግና ኣምላኽ እዩ። ሓያል ኣምላኽ እኮ ኢኻ ተምልኽ። ሓዊ ሓዊ ድጨኑ። እግዚኣብሔር መጽእ ስቕ ድማ ይብል፣ ሓቂ ዶ? ቀቅድሚ ኢልዎ። ህቦብላ ንፋስ ከኣኒ፣ which means ሓያል ኣምላኽ። ስለዚ ሓያል ኩን ስኻ፣ ኣሜን። ሓያል ሓያል ድወልድ፣ ጅግና ጅግና ድወልድ። እስከ በጃ ነቲ ጎንኻ ደሎ ኣምላክካ ጅግና ይበሎ። That's why ከኣ ስኻ ጅግና ኢኻ በሎ። ስዒርካ ወጺኻ ኢኻ በሎ። ተፈቲንካ ወጺኻ ኢኻ በሎ። ፈተና ኣባኻ ኣይሰርሕን እዩ በሎ። መከራ ኣባኻ ኣይሰርሕን እዩ በሎ። ጸበባ ኣባኻ ኣይሰርሕን እዩ በሎ። ጭንቀት ኣባኻ ኣይሰርሕን እዩ በሎ። ምረት ኣባኻ ኣይሰርሕን እዩ በሎ። ሕጂ ከምዚ ኢለ ክዛረብ ከለኹ ከጸናንዓካ ኢለ ከምኡ ዝብል። ኣብ መስቀል ከምኡ ተፈጺሙ። ተፈጸመ ክብል ከሎ ጎይታሲ መከራ፣ ጭንቂ፣ ጸበባ፣ ሕማም ኩሉ ኣብኡ ፈጺምዎ። ስለዚ እንታይ ኢና እሞ ሕጂ ክንስከም ኣሕና? ጎይታ ዝወሰዶ ኣሕና ንስከም ኢና። ሎማዓንቲ እሱ ይኽመለካ፣ ኣሜን። ጎይታ ዝወሰዶ ንሕና ንስከሞ ኢና። ኣሜን ዶ? ዓው ኢልካ እንዳ ኣሜን በል። ዓው ኢልካ ኣሜን በል። ስለዚ ሎማዓንቲ ሓደ ባርኖስ ክንድርቢ ኢና። ኣሜን። ሓደ ባርኖስ ከዓ ክንሽፈን ኢና። ኣሜን ዶ? ባርኖስ ሕማም ሎማዓንቲ ክንድርቢ ኢና። ባርኖስ ድኽነት ሎማዓንቲ ክንድርቢ ኢና። ባርኖስ ጭንቀት ሎማዓንቲ ክንድርቢ ኢና። ባርኖስ ዘይኣምላኻዊ ባህሪ ሎማዓንቲ ክድርበ እዩ። ኣምላኽ ምስክረይ፣ ጎይታ ሽዑ ተዛረበኒ፣ ወላ ሕርቃን ንሕራ ህይወትካ ኣሎ፣ ሕርቃን ሎማዓንቲ ክለዓል እዩ። ጓሂ ኣብ ህይወትካ ሎማዓንቲ ጓሂ ክለዓል እዩ። ንዓኻ ደሰንብድ ነገር ተሎ ሎማዓንቲ ክለዓል እዩ። ምክንያቱ እግዚኣብሔር ሎማዓንቲ ሓደ ባርኖስ ካባኻ ኣልዒሉ ባርኖስ ኣምላኽ ሎማዓንቲ ክለብሰካ እዩ። ባርኖስ ኣምላኽ ጥዑም እዩ። ኣሜን። እንታይ ኢሎም ኣብ ማቴዎስ 11 ናባይ ንዕሞ ጾረይ ጾሩ ማለት ሳ ማለት እዩ። ጾረይ ሲ ፎኪስ እዩ። ሓቂ ምሽ? ስለዚ ባርኖስ ኣምላኽ ፎኪስ ባርኖስ እዩ። ኣንታ ዓው ኢልካ እንዳ ኣሜን በል። በዚ ሪኣ ኣሎ ክልተ ሰባት ሎማዓንቲ ባርኖስ ኣምላኽ ተለቢሶም ክወፁ ከለዉ። ጂሰስ፣ ጂሰስ። ትምክሕቲ፣ ኣንነት፣ ወለዶ ጸብጺቡ ዝመጽእ ነገራት ተለጢፍካ ደሎ ሎማዓንቲ ክለዓል። ኣሜን። ኣነ ኣነ ዘብለካ ነገር ሎማዓንቲ ክድርበ እዩ። ንሱ ንሱ ክትብል ጅምር ኢኻ ሎማዓንቲ። ኣሜን ዶ? ኣነ ኣነ የበቃ ምሽ? ንሱ ንሱ ንብልና። ኣሜን። እንታይ ማለት እዩ? ኣነ ከምዚ ገይረ፣ ኣነ ከም ዝሰርሐ፣ ኣነ ብከምዚ ነብር ዘይኮነሲ ንሱ የንብረኒ፣ እሱ የስርሐኒ፣ እሱ ቀዳማይ ይገብረኒ፣ ብኡ ይዕወት፣ ብኡ ብኡ። እንታይ ማለት እዩ? ሓደ ባርኖስ ተደርቢ፣ እንድሕር ባርኖስ ኣምላኽ ኣብ ህይወትካ መጺኡ፣ ኣነ ዘብል ነገር እዩ ዝተርፍ። Believe me። እንድሕር ኣነ ክትብል ጀሚርካ ትወድቕ ኢኻ። እሱ ሰልካ ኸኒ ላልዓለካ እዩ ዝኸይድ። ሎሚ ሰብ ክለዓል እዩ። ክለዓል እየ እስከ በል። ክለዓል እየ በል። ክለዓል እየ በል። ሕጂ ክለዓል እየ ክትብል ከለኻ ክትመውት ኢኻ ኣይኮንካ። ክትለዓል ማለት ክትስእ ኢኻ። ካብ ውድቀት ምትሳእ ክኸውን እዩ። ካብ ጭቃ ምግልጋል ክኸውን እዩ። ካብ ሓጢኣት ምውጻእ ክኸውን እዩ። ካብ ድኻ ምልዓል ክኸውን እዩ። ኣምላኽ ምስክር እየ ሎማዓንቲ። That's the word of God። እግዚኣብሔር ከምኡ ኢልና፣ ኣሜን። ምልዓል ክኸውን እዩ። ስለዚ ኣብ ፊልጲ ምዕራፍ 3 ጥቕሲ 3 ስጋብ 9 ዘለኹም ብበይ ሕራይ ንውሕ ኢላ እንድያ። ብኣ ስለ ንጅምር፣ ጽኢልኩም ስምዑኒ ኢኹም። ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ዘይንኣምን ግዙራት ንሕና ኢና። ብስጋ እኮ ንኣምነሉ ዘለና ክንስና፣ ንሓደ ካልእ ብስጋ ዝእመነሉ ዘለዎ እንተመሰሎ፣ ኣነ ግዳ ዝበልጽ ኣለኒ። ኣነ ብሳምናይ መዓልቲ እተገዘርኩ፣ ካብ ዓሌት እስራኤል፣ ካብ ነገደ ቢንያም፣ እብራዊ ካብ እብራውያን፣ ብሕጊ ፈሪሳዊ፣ ብቕንኣት ንሕጊ፣ ብማሕበር ጽድቂ፣ ሕጊ እውን መንቀብ ዘይብለይ። እዚ ንዓይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርክዎ ኢሉ እዩ። ሽዑ 8 9። ኣየን እሞ ብእምነት ክርስቶስ፣ እቲ ብእምነት ካብ ኣምላኽ ዝረኸብካዮ ጽድቂ እምበር፣ እቲ ብሕጊ ዝመጽእ ጽድቂ እዝስ ኣይኮነን። ንክርስቶስ ምእንቲ ክረብሕ ኢለ፣ ንዕኡ እውን ክረክብ ብሓቂ ስለ እቲ ብሉጽ ፍልጠት ክርስቶስ ጎይታ ኢለ ስሊኡ፣ እዚ ኩሉ ተወጽዕኹ፣ ኩሉ ከም ወጽዓ ይቆጽሮ፣ ከም ጓሓፍ እውን ይቆጽሮ ኣለኹ ኢሉ። ክብርና ኣምላኽ ይኹን። የሱስ ጎይታ እዩ። ሃዋርያ ጳውሎስ ዝምክሐሉ ነገር ይዛረብ ዘሎ። ኣነ ብዙሕ ነገር ዝምክሐሉ ነገር ኣሎ። Which means ባርኖስ ናይ ዓለም፣ ባርኖስ ናይ ሃይማኖት፣ ባርኖስ ናይ ወለዶ፣ ባርኖስ እሱ ዘዕበየ ነገር ኣለኒ ኢሉ። ብሻምናይ መዓልቲ ተገዘርኩም፣ ካብ ዓሌት እብራዊ እስራኤላዊ፣ ብሉጽ ዝኾነ ትምህርቲ ኣለኒ። ማንም በዚ ዝመጸኽዎ ሕጊ ክምክሐለይ ኣይክእልን እዩ። ብሕጊ ጻድቕ እየ። Praise God። ማካታታታታታ። ልክዕ ከምዚ ዛዛር ከለኹ እግዚኣብሔር ናይ ገለ ኣእምሮ ክሰርሖ ከሎ ሪኣ ኣለኹ። ኣእምሮ ሎማዓንቲ ክስራሕ፣ ኣሜን። ዝሃለወ ይሃልኻ ልዕሊ ሃዋርያ ጳውሎስ ክኾን ኣይትኽእልን ኢኻ። ምክንያቱ ሃዋርያ ጳውሎስ እቲ ዝዓበየ ዘረባ ክዛረብ ከሎ ኣነ ልዕሊ እቶም እብራውያን ዝበሃሉ ሲ ልዕሊኦም እየ። ምክንያቱ እዞም እንድሕር ደኣ ብሕጊ ጽድቂ ይምክሑ ኮይኖም ኣነ ልዕሊኦም እየ። እንድሕር ደኣ ብእብራውያን ይምክሑ ኮይኖም ኣነ ልዕሊኦም እየ። እንድሕር ደኣ ብትምህርቲ ይምክሑ ኮይኖም ኣነ ኣብ ትሕቲ መን? ኣብ ትሕቲ ገማልኤል። ገማልኤል ማለት እቲ ዝበርትዐ ኣብ ግብረ ሃዋርያት ምዕራፍ 4 ንኹሎም ኣፎም ዘዕበሰ ሰብኣይ እዩ። ኣብ ትሕቲ እየ ተማሂረ ኢልዎም። ኣፍ ሰብ ዝዕብስ እንድሕር ኣሜሪካ ኣፍ እንዳዕበስካ ኢኻ ትኸይድ። እዚ ግን ንዓይ ኢልዎም ከም ምንታይ? ከም ጓሓፍ እየ ዝሪኦ። ንመን ምስ ረኣኹ? ንክራይስት። ኣንታ ዓው ኢልካ እንዳ ኣሜን በሎ ማለት። ክርስቶስ ክትርኢ ከለኻ ናትካ ነገር እንዳደርበኻ ኢኻ ትኸይድ። ኣለኒ እትብሎ እንዳጓሓፍካ ኢኻ ትኸይድ። የዋፀኒ እትብሎ ዘየዋፀካ ነገር እንዳደርበኻ ኢኻ ትኸይድ። ገለ ሰብ ብትምህርቱ ይምካሕ፣ ገለ ሰብ ብሃፍቱ ይምካሕ፣ ገለ ሰብ ብዘለዎ ነገር ይምካሕ። ንሕና ግን ብክርስቶስ ኢና ንምካሕ። ዋይ ክርስቶስ ጀማርን ደምዳምን እምነትና ስለ ዝኾነ፣ ሓይሊ ካብኡ እዩ ዝመጽእ፣ ክብሪ ካብኡ እዩ ዝመጽእ፣ ፈውሲ ካብኡ እዩ ዝመጽእ፣ ዕቤት ካብኡ እዩ ዝመጽእ፣ ጽድቂ ካብኡ እዩ ዝመጽእ። ስለዚ ንሃዋርያ ጳውሎስ እንታይ ኾንካ ተልካዮ፣ ሓደ ቪዥን፣ ሓደ ራእይ ርእዩ። እንታይ ርእዩ? ሰማያት ተኸፊቱ ሰማያዊ ራእይ ርእዩ። ሰማያዊ ራእይ ከይረኣኻ ከምኡ ዓይነት መንነት ክትድርበይ ኣይትኽእልን ኢኻ። ኣንታ ኣሜን ዶ? ሎማዓንቲ ኣዒንትኻ ይከፈት። ካብቲ ዘለኻዮ ዝበልጽ ነገር ኣብ ቅድሜኻ ኣሎ። ከምኡ ኢለካ ኣንተ ወይ ሎሚ ኣብዚ ኮይንካ ኣብ ቅድሜኻ ዘሎ ጽቡቕ ነገር ክትርኢ ክትጅምር ኢኻ። ምኽንያቱ እቲ ምስ ክርስቶስ ኢንካውንተር ምዃን ኣብ ቅድሜኻ ዘሎ ብሉጽ ነገር እናረኣኻ ኢኻ ትኸይድ። ስለዚ ኣይደክምን ኢኻ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ሃዋርያ ጳውሎስ ማራ ተናዲዱ ብቕንኢ ንኣምላኽ የገልግሎ ስለ ዝነበረ፣ ካብ ፈሪሳውያን ወረቐት ደብዳቤ ተጻሒፉሉ ንቤተ ክርስቲያን ክዕጽው እናኸደ ከሎ እንታይ ማለት እዩ? ኣነ ጥራሕ እዩ ዝብል ነይሩ። ኣነ ብርቱዕ እየ፣ ኣነ ጅግና እየ፣ ተኸራኺረ ክዕጽው እኽእል እየ፣ ብሓይልን ብሰራዊትን ቤተ ክርስቲያን ክዓጽው እኽእል እየ ኢሉ ኣብ ተመክሐሉ ኣብ ግብሪ ሃዋርያት ምዕራፍ 9 ንትምክሕቲ ዝሰብር ሓያል ዝኾነ ወዲ ኣምላኽ ተገሊጹ። እዚ ጌርካዮ ዘለኻ ባርኖስ ኣየዋጸካን ኢልዎ። እዚ ሒዝካዮ ዘለኻ ባርኖስ ካባኻ ክድርበይ ክኽእል ኣለዎ። ሓደ ባርኖስ ክመጽእ ክኽእል ኣለዎ። እቲ ባርኖስ ናይ ሓርነት ባርኖስ እዩ። ስለዚ ቅንኣትካ ይርእየ ኣለኹ፣ ፍልጠትካ ይርእየ ኣለኹ፣ ጽምኣትካ ይርእየ ኣለኹ። በዚ መንገዲ እዚ ግን ንዓይ ኣይተኽብረንን ኢኻ። ከተኽብረኒ እንተኾንካ ሓደ ነገር ኣብ ውሽጥኻ ክኣቱ ክኽእል ኣለዎ። እቲ ዝኣቱ ከኣ መን እዩ? ክራይስት እዩ። ኣታ ኣሜን ዶ? ኣሜን ዶ? ከም ሃዋርያ ጳውሎስ ገይሩ ንክርስቶስ ሰበኾ የለን። እንታይ መስልኩም? ሙሉእ ብሙሉእ ባርኖስ ደርቢዎ። ብጎደሎ ብክፋል ኣይኮነን ሒዝዎ። ሙሉእ ብሙሉእ። በታ መዓልቲ ክርስቶስ ፊት ንፊት ምስ ተገለጸሉ ብሙሉእ ዘለዎ ፍልጠት ጉሒፍዎ እዩ። እንታይ ኢልዎ? እዚ ንዓይ ከም ረብሓ እኳ እንተነበረሲ ኣብ እንዳ ጓሓፍ እትየ ኣለኹ። ኣንታ ኣሜን ዶ ሎማዓንቲ? ኣሜን ዶ ሎማዓንቲ? ዝጎተካ ነገር ሎማዓንቲ ለጓሓፍ ጥራሕ ይኣቱ። ካባኻ ኣይኮንካ ትፈልጥ ዘለካ ሎማዓንቲ ለጓሓፍ ጥራሕ ይኣቱ ኣሎ። ፈጺሙ ሎማዓንቲ ደድሕሬኻ ከይድ የብሉን። በኢየሱስ ሎማዓንቲ ቃል የውፅእ ኣለኹ። ከይትዓቢ ከይተገልግል ዝገብረካ ማንኛም ሓይሊ ሎማዓንቲ ለጓሓፍ ይቶ። ፃውዒት እናሃለወካ ከሎ ናብ ፃውዒትካ ንኸይትጎይ ዝዓግተካ ዝኣስረካ ሎማዓንቲ በኢየሱስ ሎማዓንቲ ይበታኽ። ሎሚ እስከ በል ናይ መወዳእታ ግዜ ይበል። ናብ ሓደ ክብሪ ክኣቱ ይበል። ሓንትን ሓንትን እያ። ናብ ክብሪ ኣምላክ ትኣቱ ሓደ ክብሪ ክለግስ ክኽእል ኣለዎ። ክብሪ ርእስኻ ክለግስ ኣለዎ። ኣነ ትብሎ ነገር ክጓሓፍ ክኽእል ኣለዎ። ከየሳግረካ ዝኽልከለካ ነገር ክድንከል ክኽእል ኣለዎ። ስለዚ ናይ ሃዋርያ ጳውሎስ ምንጪ ዕቤቱ ባርኖስ ዓለም ምድርባይ እዩ። ማይ ሎርድ፣ ማይ ሎርድ፣ የሱስ ተባረኽ፣ የሱስ ተባረኽ፣ የሱስ ተባረኽ፣ የሱስ ተባረኽ። ኣምላኽ ምስክረይ፣ ሎማዓንቲ ሓደ ክብሪ ክወርድ እዩ። ሓደ ክብሪ ክወርድ እዩ። ድልው ዲኻ? ተዳሊኻ ኣለኻ? እቲ ክብሪ እቲ ባርኖስ እዩ። ኣሜን። ድሓር ከርእየኩም እየ። እቲ ክብሪ እቲ ባርኖስ እዩ። እቲ ባርኖስ እንድሕር መጺኡ ሰማያዊ ሓሳብ ጥራሕ ኢኻ ትሓስብ። ናይ ሰማይ ነገር ጥራሕ ኣብ ውሽጥኻ ድመጽእ። ናይ ምድሪ ነገር እናነዓካ ኢኻ ትኸይድ። እዚ እንታይ ኢሉ? እቲ ኣብ ድሕረይ ዝነበረ ብቐዳማይ ዛሚርና እናረሰዕኹ እናደርበኹ ናብቲ ኣብ ቅድመይ ዘሎ ክብሪ እንታይ ገብር ኣለኹ? መን ኢኹም ዝብል ባርኖስ ኣምላኽ ተኸደነ። ኣንታ ኣሜን ክሰምዕ ደሊ ኣለኹ። We change your life. ለውጢ ሎማዓንቲ ኣብ ህይወትካ፣ ዕቤት ሎማዓንቲ ኣብ ህይወትካ፣ ክብሪ ሎማዓንቲ ኣብ ህይወትካ። እንድሕር ደኣ ባርኖስ ኣምላኽ ለቢስካ፣ ኤቭሪ ሲቹዌሽን ናትካ፣ ኤቭሪ ስጉምቲ ናትካ ናብ ኣምላኽ እናቐረብካ ኢኻ ትኸይድ። ምኽንያቱ እቲ ባርኖስ ከምኡ እዩ ዝገብር። ኣምላኽ ባርኖስ ክህበካ ከሎ ምልክት ናይ ኣምላኽ ማለት ኢኻ። ምልክት ናይ ኣምላኽ ኮንካ ከኣ ኣምላኽ ብዛዕባኻ ኩሉ ግዜ ዳሃይ ዝገብር። ወደይ ከመይ ኣሎ፣ ጓለይ ከመይ ኣላ። ኣታ ኣሜን ሎማዓንቲ። ክነግረካ ሎማዓንቲ ቅብኣት ናባኻ ይመጽእኒ፣ ባርኖስ ናባኻ ክመጽእ። ኣሜን ዶ? ባርኖስ ናባኻ ክመጽእ፣ ቅብኣት ኣይኮነን ናባኻ ድመጽእ። ኣብቲ ባርኖስ ቅብኣት ኣሎ። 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 ስለዚ እግዚኣብሔር ካብ ሰማይ ካብ ላዕሊ ምስ ረኣየካ ንዓኻ ዝምነየልካ ምምናይ እንድሕር ኮይኑ ባርኖስ ኣምላኽ ክትለብስ እዩ። ጂሰስ፣ ጂሰስ፣ የሱስ ጎይታ እዩ። ኣብ ሰማይ ኣብ ላዕሊ ሃዋርያ ጳውሎስ ከሳድድ እናኸደ ከሎ ጎይታ ቀዲምዎ። ኣበይ ርእይዎ? ኣብ ላዕሊ ኣብ ሰማይ። ናበይ ኸይድ ነይሩ? ናብ ደማስቆ። እንታይ ገብር? ማሕበር ኣምላክ ክዕጹ። ክዕጹ እናኸደ ከሎ እቲ ኣብ ሰማይ ዝረኣየኸኒ ኣብኡ መጺኡ፣ ካብዚ ትገብሮ ዘለኻ እንድሕር ደኣ ንድሕሪት ተመሊስካ ኣኺልካ ኢልዎ። እንታይ ክገብር ኣለኒ እሞ ኢልዎ። እዋ፣ እቲ ደሪ ሒዝካ ዘለኻ ባርኖስ ደርብዮም። ሓድሽ ባርኖስ ተኸደን። በቲ ሓድሽ ባርኖስ ውጻእ። ንዓይ ክትዓየለይ ኢኻ። እዋ፣ እወ፣ ሕራይ። ሽዑ እንድሕር ደኣ ብዛዕባ ባርኖስ፣ ብዛዕባ ጳውሎስ እንድሕር ተሓቲቱ እንታይ ይበሃል? ንዓይ ዝሓረኽዎ ክቡር እንታይ እዩ? ክቡር ኣቕሓ ዝኸውን መዓስ እዩ? ባርኖስ ኣምላኽ ምስ ለበሰ እዩ። ኣታ ኣሜን ነበለኒ። ኣነ እስከ በሎ መዓንቲ ብኽብረት ክወፅእ እየ በል። ንዓይ ዘኽብረኒ ካብ ባርኖስ ኣምላኽ እዩ። Are ready today? ድሉ ዲኻ ሎማዓንቲ? ከርእየካ ውሽጢ ክኣቱ እየ ሎማዓንቲ። ሓደ ነገር ኣብ ህይወትካ ክኸውን እዩ። ኣሜን። ሓደ ነገር ኣብ ህይወትካ ክኸውን እዩ። ብሊቭ ሎማዓንቲ ናይ እግዚኣብሔር መልኣኽ ኣብ ማእኸልና ኣሎ። ንገለ ሰብ ሎማዓንቲ ባርኖስ ክኸድኖ እዩ። ኣምላኽ ምስክር የብለካ ኣሎ። ኖ ዘረባ። ሎማዓንቲ ዘረባ የለን። ዝወፅእ ቃል ሎማዓንቲ ኣብ ህይወትካ ክወድቕ እዩ። ዝወፅእ ቃል ሎማዓንቲ ኣብ ህይወትካ ክፈሪ እዩ። ዝወፅእ ቃል ኣብ ህይወትካ ሎማዓንቲ ክሰርሕ እዩ። በኢየሱስ ስም። ጂሰስ። ልክዕ የሱስ ክብል ከለኹ ኣጋንንቲ ክወፁ ከለዉ ሪኦም ኣለኹ። ክሃድሙ ከለዉ ሪኦም ኣለኹ። ብኣውያት ዘይኮነ ብህድማ ክሃድሙ እዮም ሎማዓንቲ። ኣብ ህይወትካ ሎማዓንቲ ኣይሰርሑን እዮም። ኣብ ህይወትካ ዝዓጸዎ ነገር ሎማዓንቲ ክኸፍትዎ እዮም። ፈጺሞም ደድሕሪኻ ሎማዓንቲ ኣይክመጹን እዮም። ጥሒስካ ሎማዓንቲ ወጺእካ ኣለኻ በኢየሱስ። ጂሰስ። ጂሰስ። ናይ ገለ ሰብ ቀቅድሚ እናኸዱ በረኸቶም ዓጹ። ቀቅድሚ ሃውስ በረኸት ዓጹ። ትሪኦ በረኸትካ እሞ ዘይትበልዖ። ካብ ሎማዓንቲ ከምኡ ኣይክኾን እዩ። ምልክት ክኾነካ እንድሕር ድምፂ ሰሚዕካ ኣብ ኢድካ ክመጽእ እዩ። ኣንታ ኣሜን ዶ? ዝሰማዕካዮ ኣብ ኢድካ ክመጽእ እዩ። ሓደ ሓደ ግዜ ትሰምዖ እሞኒ ዝሰማዕካዮ ነገር ኣብ ኢድካ ከይመጽእ ዝቃለስ ሓይሊ ኣሎ። እንታይ ዝገብር? ነቲ ዝሰማዕካዮ ኣብ ኢድካ ንኸይመጽእ ይቃለሰካ። ሎማዓንቲ ከምኡ ኣይክኸውን እዩ። ዝሰምዕዎ እስከ በል። ክውኑነ እየ እስከ በል። ዝሰማዕኽዎ በል። ኣብ ኢደይ ክቕበሎ እየ በል። ዝሰማዕኽዎ በል። ክውኑነ እየ በል። ጂሰስ። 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 ውይ። ሓደገኛ ክብሪ ኣሎ። ሓደገኛ ክብሪ ኣሎ። ሓደገኛ ክብሪ ኣሎ። ኢየሱስ ጎይታ እዩ። ኣሜን እስከ በል። ኣሜን በል። ስለዚ ኣብ ቀዳማይ ነገስት ምዕራፍ 19 ጥቕሲ 19 ሓደ ቃል ኣሎ። ኣብ ቀዳማይ ነገስት ምዕራፍ 19 ጥቕሲ 19 እንታይ ዝብል? ኤልሳዕ ይሓርስ ነይሩ። ታካ፣ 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 ታካ። እንታይ ገብር ነይሩ? ይሓርስ ነይሩ። ልክዕ እናሓረሰ ከሎ 12 ጽምዲ ኣብዑር ሒዙ ነይሩ። ንፈልጦ ኢና ጥቕሲ። 12 ጽምዲ ኣብዑር ሒዙ እናሓረሰ ከሎ ንሱ ብላ እቲ ቃል ኣብቲ መበል 20 እዩ ነይሩ። ኣብቲ መበል 12 እዩ ነይሩ። ኣብቲ ድሕሪት ማለት እዩ። እናሓረሰ፣ እናሓረሰ፣ እናሓረሰ ከሎ ናይ ኣምላኽ ሰብ መጺኡ። ላሻ ካታስ። ናይ ኣምላኽ ሰብ እንታይ ኢሎ? ድሕሪኻ ነቢ ዝኸውን መን እዩ? ኤልሳዕ ኢሎ። ድሕሪኻ ናይ ትንቢት ኦፊስ ወይ ናይ ትንቢት ጉዕዞ ሒዙ ዝኸይድ መን እዩ? ኤልሳዕ እዩ። ስለዚ ከ ንኤልሳዕ ቅባዮ ኢሎ። ሃሌሉያ። ሃሌሉያ። ኣያያያያ። ስለዚ እቲ ናይ ኣምላኽ ሰብ ኣቀባብኣ ፈልጥ እዩ። ዘይቲ ይክዑን እዩ። ኢለካ ሎማዓንቲ ዘይቲ ኣይክዓውን ሎማዓንቲ። ሎማዓንቲ ኣብ ህይወትካ ባርኖስ ክመጽእ ኢለካ ኣለኹ። ልክዕ እናሓረሰ፣ እናሓረሰ፣ እናሓረሰ ከሎ ምጽእ ኢሉ ኤልሳዕ ናካ ኤልያስ ሰዓበኒ ኢልዎ። ሰዓበኒ፣ ሓንቲ ቃል ተሪፍ፣ ሰዓበኒ ኢሉ ባርኖሱ ደሪቡ ከይዱ። ሃሌሉያ። ባርኖስ ናይ መን? ባርኖስ ናይ ኤልያስ ንኤልሳዕ ደሪብሉ ጥራሕ ከይዱ። ኣይዛረቡን ድሕሪኡ። ምጻእ ኣይምጻእ፣ ይከደኖ ኣይከደኖ ናይ መን ጉዳይ? ናይ ኤልሳዕ ጉዳይ እዩ። ኤልያስ እንታይ ዝገብር? ባርኖስ ደርቢ እዩ ዝኸይድ። ሎማዓንቲ ኣምላኽ ምስክረይ፣ መልኣኽ ሎማዓንቲ ኣብዚ ጉባኤ እዚ ባርኖስ ክድርቢ ኢለካ ኣለኹ። ኦልሬዲ ሎማዓንቲ ባርኖስ ኣልዒልካ ኢኻ ክትከይድ ኢኻ። ጂሰስ። ኣነ እስከ በል፣ ጨኪነ ወጽእ ኣለኹ በል። ጨካን ጥራሕ እዩ ዝለብስ፣ ኣሜን። ጨካን ጥራሕ እዩ ዝኽደን። ጨካን ጥራሕ ኣልዒሉ ዝኸይድ። ካልእ ሰብ ባይ ዘ ወይ ከምኡ ተትገብር ተትርእዮ እንታይ ምበለ? ኣልዒሉ ናይ ኣምላኽ ሰብ ክዳን ወዲቕካ ኣሎ እሞ ተቐበለኒ ምበሎ። ጨካን ሰብ ግን ኣምጺኡ ይኽደኖ እዩ። ኣንታ ኣሜን ንበል ሎማዓንቲ። ክንደይ ግዜ ኢኻ ናይ ሰባት ኣገልግሎት ከተድንቕ? ክንደይ ሰብ ኢኻ ፕሮፌት ክስቶ፣ ኣፖስትል ክስቶ ክትነብር ክትነብር? ሎማዓንቲ እቲ ባርኖስ ንዓኻ እዩ ሎማዓንቲ ክገልጸካ ኣሎ። ኣንታ ኣሜን። ኤልሳዕ ንኤልያስ ፈልጦ ድዩ? ዘይፈልጦ ይመስለካ። ምክንያቱ ኤልያስ ሓደገኛ ነቢ እዩ። ኣብ እስራኤል ተፈለጠ ነቢ እዩ። ስለዚ እንድሕር ደኣ ኤልያስ መጺኡ፣ ካብ ኤልያስ ገለ ነገር ዝወድቕ ነገር ኣሎ። ካብ ኤልያስ ዝቕበሎ ነገር ኣሎ። ኤልያስ ዝህቦ ነገር ኣሎ። ኤልሳዕ ቀዲሙ ተረዲእዎ እዩ። ደርቢዎ ኣሎ። የሱስ ጎይታ እዩ። ኣታ ኣሜን ሎማዓንቲ። ኣሜን ሎማዓንቲ። ኣነ ከምዚ ሪአ ኣለኹ። ስርሖም ገዲፎም ናብ ዕዮ ዝኸዱ ሰባት ሎማዓንቲ ኣለዉ። ስርሖም ገዲፎም ናብ ዕዮ ኣምላኽ ብቕባእ ዝኣትዉ ሰባት ኣለዉ። ስርሖም ገዲፎም ናብ ጸጋ ኣምላኽ ሎማዓንቲ ብሓይሊ ዝኣትዉ ኣለዉ። ነገራት ዝሕዞም ሰባት ሎማዓንቲ። ፈጺሞም ዘይተሓዙ ሰባት ሎማዓንቲ። ጉዳዮም ደርቢዮም ሎማዓንቲ። ብሓይሊ ንዕዮ ዝኸዱ፣ ባርኖስ ተኸዲኖም፣ ቅብኣት ተኸዲኖም ሎማዓንቲ። ንዕዮ ኣምላኽ ዝንቀሳቐሱ ሰባት ሎማዓንቲ እግዚኣብሔር ብጭካነ ከውጽእ የብለ ኣሎ። ብጭካነ ከውጽእ፣ ብሓይሊ ከውጽእ የብለ ኣሎ እግዚኣብሔር። ሃሌሉያ። ዓው ኢልካ እስከ ሃሌሉያ እስከ በል። ዓው ኢልካ ሃሌሉያ በል። ዓው ኢልካ ሃሌሉያ። ክብሪ ንኣምላኽ ኣብ ሰማይ፣ ኣብ ኣርያም ክብሪ ንኣምላኽ፣ ኣብ ምድሪ ክብሪ ንኣምላኽ። ሃሌሉያ። ታፍ። ከቢድ መዓልቲ እዩ። ከቢድ መዓልቲ እዩ። ንሓደ ሃፍታም 12 ጽምዲ ማለት 24 ኣብዑር እዮም። 24 ኣብዑር በብዋጋ ንሓየትካዮም ክንደይ ኣሽሓት፣ ክንደይ ሚልዮን ዋጋ ኣለዎም። እዚ ሕጂ እንታይ ዝብል ኣሎ? ኣብ መንጎ ሚልዮናትን ኣብ መንጎ ቅብኣትን ደው ኣቢልዎ ዘሎ። Are you hear me? ኣብ መንጎ ቅብኣት፣ ኣብ መንጎ ገንዘብን፣ ኣብ መንጎ ሃፍትን፣ ኣብ መንጎ ቅብኣትን ደው ኣቢልዎ። ሃፍቲ ኣለካ በዚ፣ ቅብኣት ከዓ በዚ ኣሎ ኢልዎ። ኣየን ተልዕል? ነየን ከተልዕል ኢኻ ኢልዎ። ኣብዑርካ ኣለዉ ብኡ፣ ባርኖስካ ደርቤልካ ኣለኹ። ናይ ኣምላኽ ሰብ እግዚኣብሔር ባይ ዘ ወይ ክጽውዐካ ከሎ ጎይታ የውጸካኒ። ቅብኣት ኣብ ቅድሚኻ የዳሉ። ተቐቢኤ ኢኻ ዓይት ኢልካ ቅብኣትካ የፍሰልካ። ኣነ ክሰርሕ ኢልካ ከዓኒ ገድፈካ ማለት እዩ። ስለዚ እዚ ናይ ኣምላኽ ሰብ ስለ ተረድኦ እንታይ ገይሩ? ኣብ መንጎ ሃብቱን ኣብ መንጎ ቅብኣትን ባርኖስ ደርቢሉ ኸይዱ። Which one you choose? እንታይ ትመርጽ? ኣየናይ ትመርጽ? ናትካ ውሳኔ። ሎማዓንቲ ግን ውሳኔ ኢኻ ክንረካ ኢና። ብቅብኣት ኢኻ ሎማዓንቲ ትወጽእ። ብቅብኣት ኢኻ ሎማዓንቲ ትወጽእ። ኣነ በል ሎማዓንቲ ብቅብኣት እየ ዝወጽእ። ምኽንያቱ ኣንተ ወይ ናይ ኣምላኽ ሰብ ክዛረብ ከላ ስታይላ መሲልኩም ክዛረብ ከላ ካብ ቅብኣት እንታይ መጺኡ? ገንዘብ መጺኡ። ኣንተ ኣሜን ዶ? ካብ ቅብኣት እንታይ መጺኡ? ኣንተ ዓዊልካ ንዛረብ። ካብ ቅብኣት እንታይ መጺኡ? ሎሚ እስከ በል። ካብ ስራሕ ደይኮነ በል። ካብ ቅብኣት በል። ገንዘብ ክወጽእ እዩ በሎ። Are you sure? Are you sure? ኣምላኽ ምስክረይ ሎማዓንቲ ቃል ውጸልካ ኣለኹ። ካብ ቅብኣትካ ሎማዓንቲ ዝወጸ ሃብቲ ሎማዓንቲ ኣሎ። ካብዚ ባርኖስ ሎማዓንቲ ዝግለጽ ክብሪ ኣሎ። ካብዚ ባርኖስ ሎማዓንቲ ሰማያትካ ክኽፈት ይብለካ ኣለኹ። ጂሰስ፣ ጂሰስ። ከቢድ ዝኾነ ውሳኔ፣ ከቢድ ዝኾነ ውሳኔ፣ ከቢድ ዝኾነ ውሳኔ። ሓደ ሓደ ግዜ ኮነ ኣብ ቅድሜኻ ንዓኻ ከይትዓይ ዝኽልክለካ ኮኒ፣ ንዓኻ ተዋህበ ጸጋ እኳ እዩ። ጸጋ ምስ መጸ ሲ፣ ጸጋ ማለት ምድራዊ ጸጋ ምስ መጸ ንኸይትዓይስ ኣዕንትኻ ሽፍኖ። ስለዚ ኣብዚ እዋን እዚ ኤልሳዕ ንሕጂ ዛሪብና፣ ኤልሳዕ ክንደይ ሰራሕተኛ ኣለዎ? ንሓደ ብዕራይ ንኽልተ ጽምዲ ሓደ ሰብኣይ እንድሕር ሒዝዎ ኮኒ 12 ሓረስቶት ኣለዉ፣ ደዓዝቲ ኣለዉ፣ ብዙሓት ድሕሪኡ ኮይኖም ዝሰርሑ ሰባት ኣለዉ። ናይዞም ኩሎም ምንጪ ሃብቲ መን እዩ? ኤልሳዕ እዩ። ነዚ ግን ከም ጓሓፍ ይርእይዎ። ኣምላኽ ምስክረይ ሎማዓንቲ ከም ጓሓፍ ርኢኻ ትጉሕፎ ነገር ኣሎ። ኣንተ ዓዊልካ ንኣሜን በል። ዘበንካ ዝበልዐ፣ ዘበንካ ዘታለለ፣ ዘበንካ ዝቐተለ ነገር ሎማዓንቲ፣ ሎማዓንቲ ኣብ እንዳ ጓሓፍ ክድርበ ኢኻ ሎማዓንቲ። You know፣ እግዚኣብሔር ንኽቡር ነገር እናጸውዐካ ብንኣሽቱ ነገር ደው ኢልካ ዘለኻ ሰብ ሎማዓንቲ ምውጻእ ክኾነልካ እዩ። ኣንተ ዓዊልካ ንኣሜን በል። ኣነ እስከ በል። ሎማዓንቲ በል። ብሓዊ ክወጽእ እየ በል። ብሓይሊ ክወጽእ እየ በል። ኣይክተሓዝን እየ በል። ንኡጋንዳ ንፈሱ ክኸውን እየ በል። ንምድረይ ንፈሱ ክኸውን እየ በል። ኣብ ዝኸድክዎ ንብዙሓት ሰባት ንምድሓን ክኸውን እየ። ኣያ ሳታቲ ያናማ ኮቶቮሶ። ዝርኢ ኣምላኽ፣ ዝርኢ ኣምላኽ እስከ በል። ኣንተ ዓዊልካ በል። ዝርኢ ኣምላኽ በል። ዝርኢ ኣምላኽ። እንታይ በሎ ሙዚቃ? ሸዊት የለ ሕጂ እንታይ ይብል ሸዊት? ኣቤት ዝርኢ ኣምላኽ ኢልካ እንታይ ይብለካ? ኣቤት እዩ ዝብል። ኣታ ኣሜን እንዳበለ ሎማዓንቲ። ዝርኢ ኣምላኽ ኢልካ ኣቤት! ዝሰምዕ ኣምላኽ ኣቤት! ዝረዳእ ኣምላኽ ኣቤት! ዝሕግዝ ኣምላኽ ኣቤት! ምክንያቱ ሽሙ እዩ፣ ክብሪ ንኣምላኽ ይኹን። ኣታ ኣሜን። ሓደገኛ ሓይሊ ኣሎ እዚ ጉባኤ እዚ። ሓደገኛ መንፈስ ኣሎ እዚ ጉባኤ እዚ። ሓደገኛ ክብሪ ኣሎ እዚ ጉባኤ እዚ። We receive it in the name of it. We receive it in the name of Jesus. ኣቦሎ ሎማዓንቲ ሓደገኛ ክብሪ ኣሎ። ሓደገኛ ክብሪ ኣሎ። You know፣ ሽም እግዚኣብሔር እዩ። ኣሜን። ዝሰምዕ ተይልና ኣይኮኒ፣ ማንም ሰብ ኣሜን፣ ኣሜን ኣይብልን። ምክንያቱ ኩሉ ሰብ ኣይሰምዕን እዩ ኩሉ። ዝሰምዕ ጥራሕ እዩ ኣቤት ዝብል። ዝሰምዕ ኣምላኽ ሎማዓንቲ ይሰምዕ ኣሎ። ዝርኢ ኣምላኽ ሎማዓንቲ ይርኢ ኣሎ። መከራኻ ሎማዓንቲ ክርኢ እዩ። ጸገምካ ሎማዓንቲ ክርኢ እዩ። በየን ትሓልፍ ኣለኻ ሎማዓንቲ ፍትሒ ንምውጻእ ሎማዓንቲ ኢዱ ክዝርግሕ ይብለካ ኣለኹ በኢየሱስ ስም። ቻሳ ካታራባታ ዲና ማና ማና ሞስ ዲና ማና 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 ሞስ። ኣነ ከም ዝርኢ ኣለኹ ሎማዓንቲ መፍትሒ መጺኣ ኣላ። ናይ እግዚኣብሔር መፍትሒ መጺኣ ኣላ ሎማዓንቲ። ዝተኣሰረ ሎማዓንቲ ክፍታሕ እዩ። ዝተኣሰረ ሎማዓንቲ ክፍታሕ እዩ። ዝተኣሰረ ጉዳይ ሎማዓንቲ ክፍታሕ እዩ። ተሸንከረ ነገር ሎማዓንቲ ክፍታሕ እዩ። ኣብቂዑ ዝተባህለ ሎማዓንቲ ክፍታሕ እዩ። ዝሞተ ነገር ሎማዓንቲ ክፍታሕ እዩ በኢየሱስ ስም። My Lord, my Lord. ማካሳ እንታይ ኣሎ እግዚኣብሔር ሎማዓንቲ by default ብሓይሊ ኣምላኽ ሎማዓንቲ ናይ ብዙሓት ሰብ ህይወት ሎማዓንቲ ክልወጥ እዩ። ክርስትናኻ ሎማዓንቲ ክጥዕም እዩ። ክርስትናኻ ዋጋ ዕደጋ ዝኣተኻ ሎማዓንቲ ክርስትናኻ ሓቀኛ ክርስትያን ምዃኑ እግዚኣብሔር ብሓይሊ ሎማዓንቲ በጽሐካ እዩ። ክብረይ ሎማዓንቲ ክፍሰ ይብለ ኣሎ በኢየሱስ ስም። ጂሰስ። ኢለካ ሎማዓንቲ ቃል ክበካ ሎማዓንቲ ኣብ ህይወትካ ተኣምራት ክኸውን እዩ። ቃል ተወሲኻ ሎማዓንቲ ህይወትካ ክስዕር እዩ። ብዓወት ሎማዓንቲ ወፂኻ በጌታ የሱስ። ጂሰስ። My Lord, my Lord። እዛ መዓልቲ እዚኣ ፍሊት መዓልቲ እያ። ፍሊት መዓልቲ እያ። ኣሜን። እንካ እቲ ግዜ እሱ ኢሉ ኮለል ዝብል ሰብ ኮለለለለለ እናበለ ግዜ ዝሓልፍ፣ ሎማዓንቲ ግዜኻ ብግቡእ ክትጥቀመሉ ኢኻ። ብሕማቕ ዝሓልፍ ግዜ የለን። ብኸንቱ ዝሓልፍ ግዜ የለን። ሎማዓንቲ ኣብ እግሪ እግዚኣብሔር ኮፍ ኢልካ ሎማዓንቲ ክትመሃር ኢኻ በጌታ። ጂሰስ፣ ጂሰስ ከበል፣ ጂሰስ በል ሎማዓንቲ፣ ጂሰስ በል፣ ኣነ በል፣ ተቐቢኤ ክወፅእ እየ ሎማዓንቲ። ሃይ፣ እግዚኣብሔር እንታይ ይብለኒ ኣሎ ምስካ? ግዜ ይብለኒ ኣሎ፣ ግዜ ቅብኣት ይብለኒ ኣሎ። ግዜ፣ ግዜ ቅብኣት፣ ግዜ ቅብኣት ይብለኒ ኣሎ። ግዜኡ ግዜ ቅብኣት እዩ። ግዜኡ ሲ ግዜ ናይ ቅብኣት እዩ። ስለዚ ብዙሓት ሰባት ቀቢኤ ሎማዓንቲ ክልእኽ ይብለኒ ኣሎ። ኣታ ተዳሊኻ ዲኻ ሎማዓንቲ? እግዚኣብሔር ቀቢኡ ብዙሓት ሰባት ክልእኽ ሎማዓንቲ መጺኡ ኣሎ። ኣያ ሳታታታሳ ዲና ማክራቦስ። የሱስ! ኣንታ ዓው ኢልካ የሱስ በል። ዓው ኢልካ የሱስ በል። ኣንታ ዓው ኢልካ የሱስ በል። ማካቶስ ዲና ማካታካታካት። ኣያያያያያያያ። ኦራ ባያያያያያያ። ራታታታታታታታታ። ሪፓፓፓፓፓፓፓፓ። ሻታታታታታታታታ። ሪፓፓፓፓፓፓፓፓ። ሪባታታታታታታ። ጽዋይ መሊኤ የንጀርባ ኣሎ ይብለኒ ኣሎ። ጽዋይ መሊኤ የንጀርባ ኣሎ። ጽዋይ መሊኤ የንጀርባ ኣሎ። ቅብኣተይ መሊኤ የንጀርባ ኣሎ። ደንጀርብብ ቅብኣት ሎማዓንቲ መጺኡ። ደንጀርብብ ቅብኣት ሎማዓንቲ መጺኡ። መሊኡ ደንጀርብብ ቅብኣት። መሊኡ ደንጀርብብ ቅብኣት። መሊኡ ደንጀርብብ ቅብኣት። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። መሊኡ ዝፈስስ ቅብኣት፣ መሊኡ ዝፈስስ ቅብኣት፣ ደንጀርብብ ቅብኣት፣ ደንጀርብብ ቅብኣት። ንብዙሓት ሰባት ንበረኸት ዝኸውን፣ ንብዙሓት ሰባት ንትንሳኤ ዝኸውን፣ ንብዙሓት ሰባት ዘጸናንዕ፣ ንብዙሓት ሰባት መርገም ዝሰብር፣ ናይ ብዙሓት ነገር ዝፈትሕ፣ ናይ ብዙሓት ነገር ዝኸፍት ሓያል ቅብኣት፣ ሓያል ቅብኣት፣ ሓያል ቅብኣት፣ ሓያል ዘይቲ። ፓታታታታታታ። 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 ፓታታታታታ። በኢየሱስ ስም። ዲና ማካስ ሰከሽ። ሪቫ ፓፓ ባካራቦስ ሪባስ። ዲና ማና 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 ኮሎስ ክረቦስ። ዳና ማና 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 ፓወር ሪካላቦስ። ኢካታቦሽ። ኢካታታታታስ። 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 ዲዳዳዳዳዳ ሰከሽ። ኦ ሃሌሉያ። ኦ ሃሌሉያ። ኦ ሃሌሉያ። ሃሌሉያ። ዶዶዶዶዶዶ። ዳና ማካስ። ኢየሱስ ጎይታ እዩ። ኢየሱስ ጎይታ እዩ። እመነኒ፣ ሎማዓንቲ ኢለካ ኣለኹ፣ ሓያል ዝኾነ ቅብኣት ኣብ ልዕሌኻ ክወርድ እዩ። ኣሜን። ኣነ ከምዚ ሪአ ኣለኹ፣ ኣብ ቤት ኣምላኽ ነዊሕ ጌርካ ኣፕ ኤንድ ዳውን ዝኾነ ህይወትካ ሎማዓንቲ ቆሪጹ ኣሎ። ኣፕ ኤንድ ዳውን ሎማዓንቲ ኣይክኸውን፣ ሎማዓንቲ ብቅብኣት ምውጻእ ክኾነልካ እዩ። ዝረኣየካ ዘበለ ሎማዓንቲ ካብ ዝግረም ሎማዓንቲ ናይ እግዚኣብሔር ቅብኣት ኣብ ልዕሌኻ ኮይኑ። ጂሰስ። ኣብ ማቴዎስ ምዕራፍ 8 ኣብ ጥቕሲ 23 ከም ዝብል ኣሎ መስለኒ፣ 23 ይመስለኒ። ጎይታ ናብ ያሪኮ ኣትዩ ነይሩ። ጎይታ ናበይ ኣትዩ ነይሩ? ከምኡ 23 ሓቀይ? ክንደይ ኣላ? እስከ ናይ ኣምላኽ ሰብ? 23 ድያ? እ? ድያ ኣይኮነትን? ድያ? ኣይኮነትን? ኣብ ላዕሊ ኣላ ማለት እዩ። ግን ኣብ ሉቃስ ምዕራፍ 8 ኣሎ። እቲ ዓይነ ስውር ኣሎ፣ ሓቀይ ምሽ? ክንደይ ኣላ ጥቕሲ? እ? 10:45 እያ። 10:45። ኣብ ማቴዎስ 8 እያ ኣላ፣ ሓቀይ? ኣብ ማቴዎስ 8 ኣላ። ኣብ ሉቃስ 10 ኣላ እያ። እዎ፣ 10:45 ወይ 10:23። ልክዕ ናብ ያሪኮ ምስ ኣተወ፣ ኣብ ያሪኮ እናሓለፈ ከሎ ሓደ ዕዉር ነይሩ፣ ሓቀይ ምሽ? መን ዝበሃል? እ? በርጢሜዎስ ዝበሃል ነይሩ። ወዲ መን እዩ? ወጢሜዎስ እዩ፣ ሓቀይ ድሎ? ወጢሜዎስ ዝበሃል፣ በርጢሜዎስ ዝበሃል ነይሩ። ስምዓኒ፣ እናሓለፈ ከሎ ኖርማል መዓልቲ ነይራ። ኖርማል መዓልቲ። እታ መዓልቲ ኖርማል እያ። ንዑስ ከም ኩሉ ግዜ ኣብቲ ናይ ያሪኮ መእተዊ መውፅእን ኮይኑ ይልምን ነይሩ። ከም ኖርማል መዓልቲ እያ። እታ መዓልቲ እያ ግን፣ እታ መዓልቲ እያ ግን ኖርማል ኣይኮነትን ነይራ። ኣንታ ኣሜን ዶ? ንዑ ኖርማል መዓልቲ ከም ኩሉ ልማዱ ዝገብር ነይሩ። እታ መዓልቲ እያ ግን ተለዊጣ እያ። ኣትሞስፌር ተለዊጡ እዩ። መን መፂኡ? ክራይስት መፂኡ። ኣታ ኣሜን ዶ? ሎሚ ይብለካ ኣለኹ፣ እቲ መዓልቲ ሰንበት እዩ። ኣትሞስፌር ግን ካልእ ኣትሞስፌር ኣሎ። Christ is moving in the amount of us። ኣንታ ኣሜን ንበል ዓው ኢልካ። እቲ መዓልቲ ኖርማል ሰንበት ግን ሎማዓንቲ ፍሉይ ዝገብሮ ኣትሞስፌር ተቐይሩ ኣሎ። ምክንያቱ ክርስቶስ ኣብዚ ጉባኤ እዚ ሎማዓንቲ ብሓይሊ ኣሎ። ጂሰስ። ልክዕ እናሓለፈ ከሎ ዋጭ ዋጭ ሰሚዑ ሓደ ዕዉር። ካብ ንቡር ወፃእ ማለት እዩ። ቅድሚ ሕጂ ከምኡ ዋጭ ዋጭ ኣይነበረን። ከምኡ ሰሚዑ ኣይፈልጥን። ምክንያቱ እቲ መን መፂኡ? እቲ ንጉስ መፂኡ። ንጉስ ነገስታት ብኡ ይሓልፍ ኣሎ። ብዙሓት ሰባት ክርእይዎ ዋጭ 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 ኢሎም፣ መን ዳ እዩ ዝሓልፍ ዘሎ ኢልዎም። ፕሬዝ ጋድ። መን ዳ እዩ ዝሓልፍ ዘሎ ኢልዎም። ሰብ ከዓኒ የሱስ ክርስቶስ ወዲ ህያው ኣምላኽ ኢሎሞ። ሃሌሉያ። ኣንታ ይሓልፍ ኣሎ ሎማዓንቲ ይብለካ ኣለኹ። ናይ ባርኖስካ ምድርባይ መዓልቲ ሎማዓንቲ ይብለካ ኣለኹ። ባርኖስካ ትድርብየሉ ሰዓት ኣኺሉ ይብለካ ኣለኹ። ኣሜን። መን ይሓልፍ ኣሎ ኢሎም? የሱስ ወዲ ዳዊት። የሱስ ይሓልፍ ኣለዎ። መዓልቲ እያ ኢሎም። መዓልቲ እያ፣ እዛ መዓልቲ እዚኣ ንዓይ ፍልይቲ መዓልቲ እያ። እዛ መዓልቲ እዚኣ፣ እዛ መዓልቲ እዚኣ ፍልይቲ መዓልቲ እያ ንዓይ። እዛ መዓልቲ እዚኣ ንዓይ 50 ንበለ ሕጂ፣ 50። 50 ንበለ። ሉቃስ 23 50። ተንሲኡ ባርኖሱ ኣውፂኡ ናብ የሱስ መጸ። ተንሲኡ እንታይ ገበረ? ባርኖሱ ኣውፂኡ ናብ ባርኖሱ የሱስ መጸ። ኣውፂእዎ። ናይ ድኽነት ባርኖስ፣ ናይ ሕማም ባርኖስ፣ ናይ ዕውርነት ባርኖስ እንታይ ገይርዎ? ደርቢዎ። ካብ ሕጂ እዚ ባርኖስ እዚ ንዓይ ኣይከውንን እዩ። ሎሚ መንፈሳዊ ዓለም ዕውርነት ዝሸፈነካ ባርኖስ ሎማዓንቲ ደርቢኻ ውፃእ ብኢየሱስ ስም። ባርኖስ ገይሮ ደርቢዎ። ምክንያቱ እቲ ባርኖስ ምልክት ናይ ምንታይ ነይሩ? ምልክት ናይ ምልማን ነይሩ። ባርኖስ ገይሩ መፀ ከሎ እቲ ለማኒ እዮም ነይሮም። ካብ ሎማዓንቲ ግን ለማኒ ክበሃል ኣይደልን እየ። ምክንያቱ ክርስቶስ ወዲ ህያው ኣምላኽ እቲ ንጉስ ነገስታት ይሓልፍ ኣሎ። ሶ ሎማዓንቲ መዓልተይ እዩ። ሎማዓንቲ መዓልተይ ዝብል ዓው ኢሉ ኣሜን። ኣታ ሎማዓንቲ መዓልትኻ እዩ። ከም ናይ ትማሊ ኮነ ሎማዓንቲ ሓድሽ ነገር ሎማዓንቲ ኣሎ። ሓድሽ ነገር ሎማዓንቲ ክፍጠር እዩ። ሓድሽ ክስተት ሎማዓንቲ ኣሎ። ትማሊ ብሕማም ሓሊፍካ፣ ብመከራ ሓሊፍካ፣ ብሽግር ሓሊፍካ፣ ኩሉ ሰብ ተሲእካ፣ ሎማዓንቲ ግን ክርስቶስ ሓድሽ ነገር ንክገብር ኣብዚ ጉባኤ መፂኡ ኣሎ እብለካ ኣለኹ። ኣታ ኣሜን፣ ኣሜን፣ ኣሜን። ሎሚ በሎ ትጎንኻ ዘሎ። ሎሚ በሎ። ባርኖስካ ክትድርቢ ኢኻ በሎ። በጃኻ ስምዓኒ። ሓደ ዕውር፣ ሓደ ዕውር፣ ወላ ሓንቲ ዘይርኢ፣ ስጋዊ ኣዕንቱ ዝፈሰሰ፣ የዕንቲ ዘይብሉ፣ ኣእምሩ ግን ዝተባረኸ እንታይ ተረዲእዎ? ባርኖስካ እንድሕር ደርቢኻሲ፣ ባርኖስ ኣምላኽ ኢኻ ትኽደን ተረዲእዎ። ባርኖስካ እንድሕር ደርቢኻ፣ ባርኖስ ኣምላኽ ኢኻ ትኽደን። ስለዚ ምስ ባርኖሱ ናብ ክርስቶስ ኣይመጽን እዩ። እቲ ንዘበናት ገይርዎ ዝነበረ ባርኖስ ክድርብዮ ይክእል ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ልክዕ የሱስ ነይርዎ፣ ነቲ ባርኖስ ይሪእዎ። እዚ ሰብኣይ እዚ ባርኖስ ካብ ደርበየ፣ ባርኖሰይ ክኽደን ኣለዎ። ኣሜን ዶ? ባርኖሱ ካብ ደርበየ፣ ጥርሑ ይከይድን እዩ። ባርኖስካ እንድሕር ደርቢኻ፣ ጥራሕኻ ኣይትኸይድን ኢኻ። ኣሜን። ባርኖስካ እንድሕር ደርቢኻ፣ ባርኖስ ክትክደን ኣለካ። ምክንያቱ ኣብ ካልኣይ ነገስት ምዕራፍ 9 ክንዛረብ ከለና ዓንተ ወይ ኤልያስ ካብ ኤልሳዕ ምስ ከደ፣ ኤልያስ መጀመርታ እንታይ ገይሩ? እንታይ ገይሩ? ማለት ነግረኒ። ኤልያስ ምስ ተነጠቐ፣ ተነጢቑ ምስ ከደሲ፣ ኤልሳዕ እንታይ ገይሩ? መጀመርታ እንታይ ገይሩ? ኣይኮነን። እንታይ ገይሩ መጀመርታ? ክዳን እዩ ቀዲድዎ። እዚ ክዳን እዚ ኣብ ሕጂ ኣይገብሮን ኢሉ። እዩ ተበሎስ ባርኖስ እየ ዝኽደን። ኣታ ኣሜን፣ ኣሜን ሎማዓንቲ። ኣታ ኣሜን ሎማዓንቲ። ቀዲዱ እንታይ ኢሉ? ካብ ሕጂ እዚ ክዳን እዚ ኣይክደኖን እየ። መለለየይ ኣየናይ እዩ? እቲ ኤልያስ ዝገብሮ ዝነበረ ባርኖስ እዩ። ኣታ ኣሜን ሎማዓንቲ። ክዳነይ በል ሎማዓንቲ። ክዳን ኣምላኽ ይኸውን በል። ባርኖስ ተኸዲነ ክወፅእ እየ በል። ኖርማል ከኣ ኣይክኸውን እየ በኢየሱስ ስም። ናይ ኣምላኽ ሰብ ሚስጥር ፈልጥ፣ ናብ ውሽጢ ዝኣቱ። ስለዚ ኤልያስ ኣቦይ፣ ኣቦይ፣ ሰረገላ ፈረስ፣ ፈረስ ክዳን ቅምጥ ዘብሎ። እዩ ተብሎስ ሎማዓንቲ ባርኖስ፣ ምክንያቱ እዚ ሁሉ ዝኸፈልኮ ዋጋ ባርኖስ ክኽደን እዩ። ናይ መን ባርኖስ ክኽደን? ናይ ኤልያስ ባርኖስ። ኣይ ፕሮፌሳይ ክትብል፣ ኣይ ደሊቨር ክትብል፣ ኣይ ቲቺንግ ክትብል፣ እሱ ክትብል ተኾንካ ሓደ ባርኖስ ኣባኻ ክመጽእ ኣለዎ። ስለዚ ባርኖስ እዚ ክትክደኖ ኣለካ። ስለዚ ናትካ ክዳን ክትቀድድ ክትክእል ኣለካ ማለት እዩ። ሃሌሉያ። ስለዚ ዕውር እዚ እዩ ዝተረድዮ። ኣሃ፣ እንድሕር ጎይታ መጽእ ኣሎ፣ ባርኖስካ ምድርባይ ጥራይ። ኣሜን ዶ? ሽዑ ጎይታ ተበሎሲ ባርኖስ ደርዩ። ዋ፣ ኣምጽዎ ኢሎ። ካብዚ ኩሉ ሰብሲ ንዕምጽዎ ኢሎ። ባርኖስካ ደርቢኻ ኢሎ ወደለ። እንታይ እሞ ክገብረልካ ትደሊ ኣለኻ? ብመንፈስ ኮንካ ስምዓኒ። ልክዕ ሎማዓንቲ ካብ ኣእምሮኻ ዝቕንጠጥ ዝጓሓፍ ነገር ክትጉሕፍ ጀመርካ፣ እግዚኣብሔር እንታይ ክገብረልካ ትደሊ ኣለኻ ክብለካ እዩ። Are you sure? Are you sure? Are you sure? Are you sure? ካብ ኣእምሮኻ ገለ ነገር ተቐንጢጡ ክጓሓፍ ከሎሲ፣ ጎይታ እንታይ እሞ ክገብረልካ ትደሊ ኣለኻ? እንታይ ትጽበ ኣለኻ? እንታይ ክኸውን ትጽበ ኣለኻ? ሎማዓንቲ ሚስጥር ነገርካ እየ። ትኾኖ እስኻ ብቕባት ምውጻእ እዩ። ካልእ ከይትልምን። ካልእ ከይትልምን ሎማዓንቲ። ኣነ ዝደሊ ኣለኹ ብቕባት ክወጽእ እየ። ኣነ ዝደሊ ኣለኹ ብሓይሊ ክወጽእ እየ። ኣነ ዝደሊ ኣለኹ ከቢረ ብቕባት ከገልግል እየ በሎ። በጃኻ ሃፍቲ ከይትብሎ፣ ገንዘብ ከይትብሎ፣ ሕራይ? ገንዘብ ከይትብሎ። ገንዘብ እሞ ኩሉ ሰብ ይልምኖ። ሰሎሞን እንታይ ኢልዎ? እንታይ እሞ ገብረልካ ወርቅን ብሩርን እንታይ ኣይደልን ኢልዎ። እንታይ ደሊ? ጥበብን ምስትውዓል ኢልዎ። ዋይ ኢልዎ። ወርቂ ለመንካን ሃፍቲ ለመንካን ጥበብን ምስትውዓል ለሚንካ እንካ ኢልዎ። ልክዕ ምስ መጸ ኸኒ ሰሎሙን ኢሉ ብሃፍቲ ሲ ወርቂ መርገጺ እግሩ ስጋብ ዝኸውን ኮይኑ። ናይ ኣምላኽ ሰብ እቲ ቀንዲ መጀመርታ ይሕዞ፣ ካልእ ሓዳስ ኣበየ ዝመጽእ? ኣታ ኣበይ መሎ መዓንቲ? ባርኖስ እንድሕር መጺኡ ከምኡ እዩ ክመጽእ። ኣሜን። ወርቂ መርገጺ እግርኻ ስጋብ ዝኸውን እግዚኣብሔር ክባርኸካ እዩ በጌተን። ስለዚ ነዚ ሰብኣይ እዚ እንታይ ትደሊ ኣለኻ ማለት ሲ ኣብ ውሽጥካ ዘሎ ንገረኒ ኢልዎ። ይርእዮ ከሎ ዕውር ምዃኑ። ተፈወስ ከም በሎ። ግን ልዕሊ ካልእ ሲ ካልእ ከይትሓትት እንታይ ኢኻ ትሓትት ዘለኻ? ሃፍቲ? ካብ ድኽነት ክትገላገል? ወይ ፍልጠት እንታይ ኢኻ ትደሊ ኣለኻ ኢልዎ። ጎይታይ፣ የዕንተይ። ቢኮዝ ስራሕ ሲ ባዕለይ ክሰርሖ ይኽእል እየ እንድሕር የዕንተይ ከፊትካለይ። ክባረኽ ሲ ይኽእል እየ እንድሕር የዕንተይ ከፊትካለይ። የዕንተይ እንድሕር ከፊትካዮ ሲ ናብ ጽቡቕን ክፉእን ርእየ ሲ ክኣቱ ይኽእል እየ። የዕንተይ ጥራሕ እንታይ ግበረለይ? ክፈተለይ። በጌታ በኢየሱስ ሎማዓንቲ መንፈሳዊ ኣዕንትኻ ሎማዓንቲ ከፍተ። መንፈሳዊ ኣዕንትኻ ሎማዓንቲ ከፍተ። መንፈሳዊ ኣዕንትኻ ሎማዓንቲ ከፍተ። በኢየሱስ ሎማዓንቲ ከፍተ። የዕንትኻ ሎማዓንቲ ከፍተ። ኣገራሚ ኣከፋፍታ ሎማዓንቲ። ኣደናቂ ኣከፋፍታ ሎማዓንቲ። የዕንትኻ ሎማዓንቲ ተኸፍተ። ኢየሱስ። ካልኣይ መዓልቲ፣ ካልኣይ መዓልቲ፣ ሰከንድ ታይም፣ ነዚ ሰብኣይ እዚ እንዳለመነ ኣይትረኽቦን ኢኻ። ኣሜን ዶ? ነዚ ሰብኣይ እዚ ካልኣይ መዓልቲ እንዳለመነ ኣይትረኽቦን ኢኻ፣ እንዳሰርሐ ኢኻ ትረኽቦ። ኣንታ ዓው ኢልካ ኣሜን በል። ካልኣይ መዓልቲ በል። ነዚ ሰብኣይ እዚ እንዳለመነ ኣይትረኽቦን ኢኻ፣ እንዳሰርሐ ኢኻ ትረኽቦ። ንዓይ ከኣ በል፣ ካልኣይ መዓልቲ በል፣ እንዳዓየኹ፣ እንዳገልገልኩ፣ እንዳጎየኹ፣ እናናገፍኩ፣ እንዳተነበኹ፣ ሓይሊ ኣምላኽ ኣብ ልዕለይ ኮይኑ ኢኻ ትረኽበኒ በል በኢየሱስ ስም። ኣሜን፣ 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 ኣሜን። ኣንታ ዓው ኢልካ ኣሜን በል። ኣምላኽ ምስክረይ፣ ሓደገኛ ሰብ ሎማዓንቲ ወፂኡ ካብ ጉባኤ እዚ። ትማሊ ኣብ ገለ ዝነበረ ሎማዓንቲ ቃል ሒዙ፣ ጽባሕ ግን ኣብ ዕዮ ኣምላኽ ሎማዓንቲ ኣትዋል። ትማሊ ኣብ ጋዕገልጠም ዝነበርካ ሎማዓንቲ እዚ ቃል መፂኡ ኣዕንትኻ ከፊቱ፣ ጽባሕ ግን ኣብ ክብሪ ምእታው ኮነልካ እዩ። ውይ! ውይ! እንታይ ሪኣ ኣለኹ? ኣጋንንቲ ክናወጹ ከለዉ ሪኣ ኣለኹ። ሰይጣን ክናወጽ ከሎ ሪኣ ኣለኹ። ሲኦል ክናወጽ ከላ ሪኣ ኣለኹ። እንታይ ይብሉ ኣለዉ? ሎማዓንቲ ካብዚ ጉባኤ እዚ ብዙሓት ቅቡኣት ክወጹ እዮም። ካብዚ ጉባኤ እዚ ሎማዓንቲ ብዙሓት ናይ ኣምላኽ ሰብ ክወጹ እዮም። ባርኖስ ኣምላኽ ተለቢሶም ንዕዮ ኣምላኽ ዝዓዩ ሰባት ሎማዓንቲ ካብዚ ጉባኤ ብሓይሊ ሎማዓንቲ ክወጹ እዮም። ኣነ እየ ዝብል ሎማዓንቲ፣ ኣነ እየ ዝብል ሎማዓንቲ፣ ታረኛ እየ ዝብል ሎማዓንቲ፣ ቅብኣተይ መጺ ዝብል ሎማዓንቲ፣ ተስኤ ክዓዪ እየ ዝብል ሎማዓንቲ፣ መትሓዚ የብለይን ዝብል ሎማዓንቲ፣ በኢየሱስ ስም። ጂሰስ፣ ጂሰስ። ክብሪ ንኣምላኽ ይኹን። እንታይ ብለና ጎይታ? እንታይ ብለና ጎይታ? ቅብኣትካ ወሲኹለይ ኢሉ ንዓይ። ቅብኣትካ ወሲኹለይ ኢሉ ንዓይ። ንዓይ። ቅብኣትካ ወሲኹለይ ኢሉኒ። ንዓይ ዝብል ካልእ ድዩ ኣለ? ቅብኣትካ ወሲኹ ሎማዓንቲ። ጸጋኻ ወሲኹ ሎማዓንቲ። ካብ ሎማዓንቲ ከተንብብ ክትሓድር ኢኻ። ክትጽሊ ክትሓድር ኢኻ። ቅንኣት ኣምላኽ ሎማዓንቲ ኣብ ውሽጥኻ መጺኡ። ዕየ ዕየ ክመጸካ እዩ። ኣገልግል ኣገልግል ክመጸካ እዩ። ጉየ ጉየ ክመጸካ እዩ። ኣይክትኣዝን ኢኻ በኢየሱስ ስም። ጂሰስ፣ ጂሰስ። ማይ ካሻስ። ጂሰስ። ሻካስ። ጂሰስ። ኢድካ ሓፍ ኣብለለ እስከ። ኢድካ ሓፍ ኣብለለ። በኢየሱስ ሎማዓንቲ ባርኾም ኣለኹ። ይባርኾም ኣለኹ ሎማዓንቲ። ኣእዳዎም ቅብኣት ሎማዓንቲ ይምላእ። ኣእዳዎም ሎማዓንቲ ቅብኣት ይምላእ። ኣእዳዎም ሎማዓንቲ ቅብኣት ይምላእ። ኣእዳዎም ቅብኣት ይምላእ። ኣእዳዎም ቅብኣት ይምላእ። ኣእዳዎም ቅብኣት ይምላእ። ኣታ ኣሎ ሎማዓንቲ እግዚኣብሔር ብለካ ኣለኹ። ኣሎ ሎማዓንቲ እግዚኣብሔር። ኣሎ ሎማዓንቲ እግዚኣብሔር። ቀንጠመንጢ ኣይትሓስብን ኢኻ ሎማዓንቲ። ቀንጠመንጢ ምሕሳብ ተሪፉ ሎማዓንቲ። ቀንጠመንጢ ሎማዓንቲ ተሪፉ። ኣምላኽ ምስክረይ፣ ከም ናይ ኣምላኽ ባርያ ሎማዓንቲ ክነግረካ እየ። እንድሕር ደኣ ገዛ ክራይ ከቢድካ ብልቓሕ ትሓልፍ ኣለኻ ኮንካ፣ ምእንታን ከይጭና ሎማዓንቲ እግዚኣብሔር ኣብ ውሽጥኻ ኣትዩ። ምክንያቱ እንድሕር ደኣ ቅብኣት መጺኡ እግዚኣብሔር ኣብ ኩሉ እዩ ዝኣቱ። ኣሜን። እግዚኣብሔር ብዛዕባ ቤትካ ክሓስብ ክጅምር እዩ ካብ ሎማዓንቲ። ብዛዕባ ዙርያኻ ክሓስብ ክጅምር እዩ ካብ ሎማዓንቲ። ብዛዕባኻ ክሓስብ ክጅምር እዩ ካብ ሎማዓንቲ። ፈጺማ እየ፣ እየ፣ እየ። ጂሰስ፣ ጂሰስ። ይመስለካ ዶ? ይመስለካ ዶ? ይመስለካ ዶ? ሓደ ናይ ኣምላኽ ሰብ ጨካን ኮይኑ ኣብዑሩ ሓሪዱ ኣብ ልዕሊኣ ሲ ታራ ሰብ ኮ መስለካ? ታራ ሰብ መስለካ? እንታይ ኢላ ዓንቶይ? ዘይቲ ምልእዮ? ቃል ጥራሕ ዘውፅእ። ይምላእ ይብል። ይመልእ። እቲ ዘይቲ ጥራሕሲ ካብቶም ኣብዑር ይኸብር። ኣታ ኣሜን ዶ? ናይ ኣምላኽ ሰብ ክንጨከንካ እዩ ክብሪ ኣባኻ ድመጽእ። ሎማዓንቲ እንድሕር ሓንቲ ስጉምቲ ከድካ ኣምላኽ ክልተ ስጉምቲ ምሳኻ ክኸይድ እዩ። በኢየሱስ ሎማዓንቲ ኮይንልካ ኣሎ ብለካ ኣለኹ። ጂሰስ። ኣያያያያያ። ናይ እግዚኣብሔር ንፋስ፣ ናይ እግዚኣብሔር ሓይሊ። ላሻካታ ላቫህታናማ ካቶሶ። ኣብ ወንጌል ዮሃንስ ምዕራፍ 4 ትዝክሩ ምሽ? ሳምራዊ ሰበይቲ ትበሃል ነይራ። ሳምራዊ ሰበይቲ ትዝክሩ? ሳምራዊ ሰበይቲ ተሓቢኣ፣ ካብ ኩሉ ህዝቢ ተሓቢኣ ማይ ትቐድሕ ነይራ። ሓቀይ ምሽ? ማይ ትቐድሕ ነይራ። ናታ ሃፍታ ዕትሮ እያ። ሃፍታስ ዕትሮ እያ። ሰዓት 6 እዩ፣ ሓቀይ? ፋዱስ ማለት እዩ። ፀሓይ ምድሪ እናመፀሲ ማይ ትመልእ ነይራ። እንታይ ኮይና እያ? ተዋሪዳ፣ ተፀሪፋ፣ ሕማቕ ዝኾነ ምስክርነት ዝነበራ ሰበይቲ። ልክዕ ኣብታ ማይ እንከላ ጎይታ ፋዱስ መፂኡ። እንታይ ማለት እዩ? ባርኖሳ ቀይር። እቲ ባርኖስ ውርደት ከብቅዕ ክኽእል ኣለዎ። ፀርፊ ከብቅዕ ክኽእል ኣለዎ። ሕማቕ ነገር ከብቅዕ ክኽእል ኣለዎ። ልክዕ ንዓ ክረክብ ከሎ ነቶም ደቂ መዛሙርቲ ኣልጊስዎም። ኪዱ ኢልዎም፣ ድብላዕ ኣምፁ ኢልዎም። ምክንያቱ እንታይ ደልዩ ኣሎ? ክዛረብ ደልዩ ኣሎ ምሳ። ኢለካ እየ ሎማዓንቲ ምዝራብ ምስ ኣምላኽ፣ ካብ ኣምላኽካ ገለ ነገር ሎማዓንቲ ምቕባል ክኸውን። ኣሜን። ማይ ኮታሲን ኢሉ ሓቂ። እቲ ማይ ዒላ ከምዚ፣ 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 ያዕቆብ ገለ መለ ገለ ገለ። ደሓን ግደፍ እየ፣ ዝኹሉ ግደፍ እየ ኢልዋ። ከይድኪ ንሰብኣይ ክምፅእ ሓቂ ኢልዋ። ሰብኣይ የብለ ኢላቶ። ሓሙሽተ ሰብኡት ነይሮምኺ፣ እዚ ሕጂ ምሳኻ ዘሎ እውን ነገር ፍለጋ እስከ በል። ነገር ፍለጋ በል በጃኻ። ነገር ፍለጋ በል ኣምሓርኛ። ነገር ፍለጋ እስከ በል። ነገር ደልዋ ምሽ? ሰብኣይ ክምፅእ ኢልዋ። ሰብኣይ የብለይን። ሓሙሽተ ሰብኣይ ነይሮም፣ ከምኡ እዩ፣ ንስኻ ነቢ ኢኻ ኢላቶ። ሽዑ ክዛረብ ጀሚሩ፣ ሓቀይ ምሽ? ከምዚ እዩ፣ ከምዚ እዩ፣ ከምዚ ኢላ፣ ዕትራ እንታይ ገይራ? ደርብያ። ባርኖሳ ደርብያ። ዝነበራ መከራ ደርብያ። ናበይ ከይዳ? ናብ ሰማርያ። በጃ ሓዘን ሎማዓንቲ እብለካ ኣለኹ። ኣመጻጽኣኻ ብውርደት ክኸውን እዩ፣ ኣወጻጽኣኻ ግን ብኽብሪ ሎማዓንቲ ክኸውን። ክትመጽእ ከላ እኮ ከም ልማዳ እያ መጽያ። ኖርማል መዓልቲ ማይ ክትወርድ ከም ቀደማ ካብ ህዝባ ተሓቢኣ እያ መጽያ ናብኡ። ኣብኡ ግን ሓደ ክብሪ ጸኒሑ። ማይ ሎርድ! ኣታ ሎማዓንቲ ኣብ ገዛ ክብሪ ኣሎ እብለካ ኣለኹ ሎማዓንቲ። ክብሪ ኣሎ ሎማዓንቲ ገዛ። ዝመረረካ ዝኸበደካ ነገር ሎማዓንቲ ሓማሻ እያ ትወጽእ እያ እብለካ ኣለኹ። ምጽእ ኢላስ ፊት ንፊት ምስ ክርስቶስ። ሽዑ ሓደ መሲህ ክመጽእ እሞ እሱ ምስ መጸሲ እንታይ ትብለኺ ኢልዋ። እሱ መጺኡ ዝዛረበኪ ኣሎ። እዚ ጉባኤ እዚ እስከ በል። ናይ ክርስቶስ ጉባኤ እስከ በል። ካልእ ጉባኤ ኣይጽበይን እየ በል። ኣብዚ ጉባኤ እዚ ክራይስት ኣሎ እስከ በል። ኣሎ። ሎማዓንቲ ሕቶኻ ይመለስ። ሕጂ መከራኻ ሽግርካ ሒዝካ ከይትወጽእ። ሎማዓንቲ ናይ መወዳእታ መዓልትኻ እዩ። ሽግርካ መከራኻ ሎማዓንቲ ደርቢኻ ኣብዚ ጉባኤ ኢኻ ትኸይድ። ውይ፣ እንታይ ኣሎ ጎይታ? እታ ሰበይቲ ሲ መለለያ ሲ ዕትሮ እያ ነይሩ። ኩሉ ግዜ ዕትሮ ሰኪማ ክትከይድ ኩሉ ሰብ ይሪኣ ነይሩ። ክትኣቱ ኮላ ግን ዕትሮ ሒዛ ኮነት ኣትያ። እንታይ ሒዛ ኣትያ? ቅባት። ኣታ ኣሜን በል ሎማዓንቲ። እንታይ ሒዛ ኣትያ? ቅባት ሒዛ ኣትያ። እንታይ ኢላቶም እትው ኢላ? እንድዒ ኢላቶም ማካታካታ። ናይ ልበይ ዘበለ ኩሉ ዝነግረኒ ነቢ ይመስለኒ። መን እያኦም ደላ? ሓንቲ ኣመንዝራ ተባህለት። ካብኦም ሃዲማ ዝነበረት፣ ካብኦም ርሒቓ ዝነበረት፣ ካብኦም ሃዲማ ዝነበረት ኣብ ማእኸሎም ኣትያ። እንድዒ ክርስቶስ ይመስለኒ ንዕመራ እየ ኢላቶም። እንታይ ገይሮም ሽዑ መሲልኩም? ናታ መከራ ረሲዖሞ። ሓድሽ ወረ መጺኡ። ነቲ ወረ ክሰምዑ ብምሉኡ ሰማርያ ንዓ ገዲፎምላ ከይዶም። ኣታ ኣሜን። ኣብ ሰማርያ እኮ ክትኣቱ ክትወጽእ ኣይትኽእልን እያ እኮ። ብምሉኡ ሰማርያ ግን መን ተቋጺርዎ? እሳ ተቋጺ ኮፍ ኢላ ቢና። ምክንያቱ እሳ ኣቐዲማ እንታይ ኮይና እያ? ተቐቢኣ እያ ክብርና ኣምላኽ። ኣታ ሎማዓንቲ ኣቐዲመ ተቐቢአ ኣለኹ በል ሎማዓንቲ ወይስ። ንብዙሓት ሰባት ንቕብኣት ክኾኑ እንታ ሎማዓንቲ ኣቐዲመ ተቐቢአ ኣለኹ በል። ኣየየየየ። ኣብታ እዋን እቲኣ ንሓንቲ መዓልቲ ፕራይም ሚኒስተር፣ ፕረዚደንት፣ ኣመሓዳሪት እዛ ሰበይቲ እዚኣ ኮይና ናይ ሰማርያ። ምክንያቱ ዝሓለፈ ግዜ ናይ መከራ ናይ ሽግር ብኡ ክትሓልፍ ኣይትኽእልን እያ። ኣይትሓልፍን እያ። ምክንያቱ ሽዱሽተ ኣሰብኡት መንጢላ ኣላ ናይ ኣንስቲ ማለት እዩ። ሽዱሽተኦንሲ ባእሲ እየን ምሳኣ። ሃሌሉያ። ሃሌሉያ እስከ በል። ሃሌሉያ በል። ሃሌሉያ በል። ሃሌሉያ በል። ሃሌሉያ በል። ኢየሱስ ጎይታ እዩ። ኢየሱስ ኣሎ። እንድዒ ናይ ልበይ ኩሉ ዝነግረኒ ክርስቶስ ይመስለኒ ንዕና ይረኣዮ። ኩሎም ምስ ከዱ ርእዮም ተመሊሶም ሓቂ ምሽ? ንዓእተው ኢሎማ እቲ ወንጌል ሰቢኽዎም ገለ። ድሓር ኣብ ጎደና ኣፍ ልባ ነፊሓ እያ ትኸይድ። ዋይ? ባርኖሳ ተለዊጡ እዩ። ኣሜን ዶ? ባርኖስ ጽድቂ እያ ለቢሳ። ባርኖስ ቅብኣት እያ ለቢሳ፣ ባርኖስ ሓይሊ እያ ለቢሳ። ስለዚ ትመጽእ ከላ ከም ኖርማል ህዝቢ ኣኽሪ ኮነሲ ኣፍ ልባ ነፊሓ እያ ትኸይድ። ሽዑ እንታይ ብላ መጺ ኢሎም? ስለ ዝነገርክና ኣይኮንክን ዝኣመንና፣ ከይድና ብዓይንና ስለ ዝረኣናዮ ብልዋ። ሽዑ መን ሰምዕ? ጎይታ ሰምዕ። ንዓዛ ጓለይ ይብላ። ነቢ ኣብ ዓዲ ኣይኸውኒ? እንታይ ይብላ ኣሎ ማለት እዩ? ነቢያት ይኽብል ኣሎ። ኣነ እስኪ በሎ ሎማዓንቲ። ብኖርማል መፂአ ሎማዓንቲ ነቢ ኮይነ ክወፅእ እየ በል ሎማዓንቲ። ብሓይሊ ቅብኣት ሎማዓንቲ ክወፅእ እየ በል። ቅብኣት ሎማዓንቲ መሊኣ ህይወተይ ክፈስስ እየ በል። ናይ እግዚኣብሔር ሓይሊ ህይወተይ ሎማዓንቲ በል። ዓው ኢልካ ሎማዓንቲ ጸሊ። ናተይ ሎማዓንቲ መዓልተይ እዩ። ሎሚ ብሓይሊ ክወፅእ እየ። ፈጺመ ሎማዓንቲ ኣይተሓዝነ። ታሪኸይ ሎማዓንቲ ተለዊጡ እዩ። ናይ እግዚኣብሔር ክብሪ ኣብ ህይወተይ ኣሎ። ብክብሪ ሎማዓንቲ ክትስእ እየ። ተስየ ክዓይ እየ። ንብዙሓት ሰባት ንምድሓን ክኸውን እየ። ፈውሲ ኣምላኽ ኣብ ኢደይ ኣሎ። ክብሪ ኣምላኽ ኣብ ኢደይ ኣሎ።